مسيخم زرزر زينانه بروغرام مقبعلم أبكل التقراي رديت معدال كم زجمرة آفليتو وهابك العبرات عقرات فرانهاك تمالي كم زحبرو WFP كاب مقبي بتوستغي نشمون تميتن سوان عمشتن شيح سقومات ناي نوتريشن حاجز يقبر كم زرلو آفليتو الله يكون مبار نزقصلش لشت أوارح زخون 170 مليون كم زادلو آفليتو الله من قصة إثيوبيا بالتقراي هتصوص حاجز زادليوم سبات 4.5 مليون مخانم مقلاصو زحبرة WFP كم منقوم حدا 4 مليون WFP كحجزو كم زحاتة آفليتو الله قدم مستر أبي أحمد أب إرترانا كلتا معلت مقشان من فتصام اللومي دحر مساح أسمر آتيوم بريزيدنت إساياس أفوركي قدم مستر أبيين نسأم نزقشون أب عالم لخم عرفون فرد أسمرا كمز تقبلوهم تويتر ملغتي أطو يمعنا قبر مسكال قليسو أبرترانا لبدا كورونا فيروس نمكلخال بزتوسدا ناي معص أو سقمتي تقاريسو زنبرة تمرتي زمت الصومن ميازي حادا قلتشان أسران حادا كم زجمر منستر تمرتي إرترا أفيت الله وكلنا برانا برهك قتليو بمخنيات لبدا فيروس كورونا نمكوتصار نمكلخال زتوسدا ناي معص أو سقمتي أبملا هاجر تونزي فوزس أن حيسرو عقل قلوت تمرتي زمت حادا ميازي قلتشان أسران حادا كم زجمر منستر تمرتي إرترا أفليتو بمسارة حبريتا مينستري تمرتي كموالة أنات كسب كلا درجة زلوا تمهاريهم داقم تمرتهم كم زجمرو تحبيرو زلوا بجمار سرعة تمرتي عن سلالي زلوا سقات اللي بدا كوفيد 19 كم استقنت زمت كم زي كون زجلس مينستري تمرتي أكاديمية تمرتي نزنوا حوان معصاو قبل معت حجرن مسأي منسياتن كسعب وزخل نيحوارو هاسيا أبقمت بمئتاو بمنجستي ستوس دسقمت مخانو قليسو الله منستري تمرت أتحيزو كلهم توم مسفافاتي لبدان مقتصار كزوترو زسأنحو ناي مكلها القطعتات كم مشفن أفنجان مقبار سريت أداو معبراون أكلاون مرحها بزل على نقحة ديسيبلين كتكبرو كم زلهم منستري تمرتي أتحساسي كله مسفولي كونتات نايتي تمرتون منستريت عنا إرترا أبنسو وكف أبيات تمرتي كتكبرو زقبوهم ناي مكتطالن مكوتصارن قطعتات كم زوز زقلس منستريت تمرتي كلهم تمهارو ممهران عم مسرح ممهار مستمهار زساتفو أكالات ولدي كومون كلهم زملكتهم أكالات أبتكبار نايزي قطعتات زي بزلعالتو فاينت كساتفو منستري تمرتي تسوي الله نستقبارو زملكت أبقصالي زرزراو حبريتا كم زوهاب كمينستري تمرت استرخو حبريتا يملكت أب إرترا أسران حدا مقابيت كلتشان أسران نفلما أوان بكوفيد 19 زتتحازسب دحر مركابو بأسران شدشتم مقابيت كلتشان أسران أبيات تمرتي كعصوا كم تقبر زذكر كوينو منقست إرترا دحر حد عامتيو نزداق ماي تمرتي ناي مجمار سقومتي زوصد زلو برهانة برها ندمس أمريكا كابسمرا يعني لنا برهانة كاب زتفلالي كبابتات يونايتد ستيتس نا واشنطن دي سي زوحزو تغارون دقفتو من لوم حاموس اب فيت نفيت منستر وزا أمريكا سلام وصل في أكايدوم أبي أحمد النساء فرقي We need humanitarian aid now. We need humanitarian aid now. Restore Tigray government now. Restore Tigray government now. بمسارة نتي مدب زواردو العامة اتناي لومي سلام وصل في جملة هولكيت اب تقراي جابك محبر السب عالم سقمتي يوسد إلهم نمزغ خاركم زخونا تغيسهم لنا اللو US intervene now. Intervene now. US intervene now. Intervene now. منستر قدات وصا يونايتد ستيتس أنتون بلينكن تمال روب عبرسولس أبز تزازمو وعلا وتادراو قال كدان سمين أتلانتيك ويكعنيتو أمريكا نتي كدان متنخار زلوا قرب نت دقيمهم أرقاقيتهم قبر مدن زرزرو حيزو ولا أبركبات سجرة أتلانتيك مالتون ترانس أتلانتيك حدش معراف كل 4 عامات شعوب بريزيدانت يونايتد ستيتس نبرو دونالد ترامب نيتو جزيو زحالفو كبلو زوي عمونيراهم منستر قدات وصاي أنتوني بلينكن تمتممان داقم كهنس ندلئنا كبلو نتي تمرت تزاريبهم ناتنا زينا مسبعا مساخ مالو أمريكا نيتو ملوء دقف نمهاب قربت إياه إلى مالو نتي تمرت كتم وزلو وتهدراو سقاتون كمزيلهم Beijing's military ambitions are growing by the year. Coupled with the realities of modern technology, the challenges that once seemed half a world away are no longer remote.
ወታደራዊ ድሌት ቻይና ምስ ሓቅታት ቴክኖሎጂ ተደሚሩ በብዓመቱ ንዓበየ ይኸይድ ኣሎ ኣብ ሓደ እዋን ብፍርቂ ዓለም ይርሕቕ ይበሃል ዝነበረ ብድሆ ድሕሪ ሎሚ ርሑቕ ኣይኮነን እዮም ኢሎም ዋና ጸሓፊ ኔቶ ጄንስ ስቶልተንበርግ ናይ ዩናይትድ ስቴትስ ድልውነት ብምሙጋስ እቲ ጥምረት ገጢምዎ ዘለዎ ሓደጋታት ተዛሪቦም Russia continues to deploy new and destabilizing nuclear weapons. ሩስያ ሓድሽን ናዕቢ ዝፈጥርን ናይ ኒውክሌር ኣጽዋራት ምውፋራ ቀጺላ ኣላ ብዙሓት ኣጽዋር ዝሽፍኑ ከም ቻይና ዝኣመሰለ ሃገራትን ስምምዓት የድልየና እዩ እዮም ኢሎም ሚኒስተር ጉዳያት ወጻኢ ብሊንከን ዩናይትድ ስቴትስ ኣባላት ሕብረት ኣውሮፓ ናይ ምክልኻል ወጻኢ ሸትአን ከማልኣ ዩናይትድ ስቴትስ ትጽቢት ትገብር ኢሎም ኣለዉ ገብረ መድህኔ ካብዚ ካብ ሲልቨር ስፕሪንግ ሜሪላንድ ኣብ ካሊ ዜና አንሰግር ኮሚሽን ሰብአዊ መሰላት ሕቡራት ሃገራትን ኮሚሽን ሰብአዊ መሰላት ኢትዮጵያን ብሓባር ኣብ ትግራይ ንዝተፈጸሙ ግፍዕታትን መግሃስቲ መሰላትን ብሓባር ክነጻርዩ ኢና ኢሎም ተሰማሚዖም ክልቲኦም ትካላት ውግእ ኣብ 4 ሕዳር 2020 ካብ ዝተወልዕሉ ግዜ ንነዘ ንዝተኸሰቱ ነገራት ይከታተሉ ከም ዝጸንሑ እቲ ዜና ይሕብር ኣብቲ ውግእ ዝተፈላለዩ ሓይልታት ስለዝተሳተፉ መጠን እቲ ግህሰታት ኣብ ግምት ብምእታው ጭቡጥ ናጻን ምጽራይ ምፍጸም ኣገዳሲ ኮይኑ ከም ዝተረኸበ እውን እቶም ትካላት ገሊጾም እዮም እቲ ብቕልጡፍ ዝጅምር መስርሕ ምጽራይ መባእታዊ ሪፖርት ዝቐርበሉን ን3 ወርሒ ዝዘልቕን ክኾን ከም ዝኽእል እውን ተፈሊጡሎ ናይ ኣሜሪካ ፕሬዚደንት ጆ ባይደን ንፈለማ እዋን መግለጺ ሎሚ ሐሙስ ክህቡ እዮም ባይደን ብውሃቢት ቃል ዋይት ሃውስ ኣቢሎም ምስ ሪፖርተራት ይራኸቡ እኳ እንተነበረ ብስሩዕ ኣገባብ ሎሚ ገጽ ንገጽ ምስ ጋዜጠኛታት ክራኸቡ እዮም ውሃቢት ቃል ዋይት ሃውስ ያንሳኪ ምስ ህዝቢ ኣሜሪካ ብቐጥታ ዝራኸብሉ መድረኽ ክትብል ትገልጾ ንዓለም ለኸ ጽምዶታት ዝምልከቱ ምስ ኢራን ሰሜን ኮርያ ሚያንማር ቻይናን ሩስያን ካልኦትን ዝምልከቱ ሕቶታት ክቐርበሎም ከም ዝኽእል እውን ይእመን ኣብ 4 ወረዳታት ምዕራብ ሸዋ ቅድሚ 4 መዓልታት ዝተወልዕ ባርዕ ደን ሎሚ እውን ቀጺሉ ከም ዘሎ ነበርቲ እቲ ከባቢ ንቪኦኤ ገሊጾም እቶም ምስክራት ቅድሚ እቲ ባርዕ ምውልዑ ሰራዊት መንግስቲ ንሸፋቱ ክንድህስስ ኢሎም ይትኩሱ ከም ዝነበሩን መበገሲ እቲ ባርዕ ክኾን ከም ዝኽእልን ይዛረቡ ብሰንኪ እቲ ባርዕ ዝሞተ ሰብ ከም ዘየለ ድማ ሓላፊ ሓለዋ ድራት ጅባትን ጌዶን ኣቶ ወርቁ በቀለ ገሊጾም ኣለዉ ይብል ወኪልና ናኮር መልካ ዝለኣኾ ሪፖርት ዜና ተፈጺሙ መስግን በትረ ድምፂ ኣሜሪካ እዩ ዜና ክሰምዑ ጸኒሕኩም ክንሓልፍ ኣብ ኢትዮጵያ ናይ ወጻኢ ሓይሊ ተላኣኺ ዝኾነ መንግስቲ ክህሉ ከም ዘይክእል ቀዳማ ሚኒስትር አብይ አሕመድ ንዓለም ለኸ ማሕበረሰብ ተዛሪቡ ህወሓት ኣብቶም ዝሓለፉ 30 ዓመታት ኣብ ዝተፈላለዩ ዓለም ለኸ ትካላት ዝተኸሎም ካድረታቱ ንዓለም ለኸ ማሕበረሰብ እናተለልዮም ክብል እውን ከሲሱ ኣሎ መለስካቸው ኣብ ኣዲስ ኣበባ ዝለኣኾ ጸብጻብ ገብረ መድህን ካብዚ ከቕርቦ እዩ ቀዳማይ ሚኒስትር አብይ አሕመድ በቅድሚት ማልሶሉስ ንቤት ምክሪ ወከልቲ ህዝቢ መብርሂ ኣብ ዝሃብሉ እዋን ማሕበረሰብ ዓለም ንኩነታት ኢትዮጵያ ዝረአይሉ አገባብ አይፈተውዎን ብዙዎች የደረሰብንም በደል እያወቁም ሊክዱ ይፈልጋሉ በዛች በአንድ ቀን ጀንበር ትግራይ ውስጥ 200 ቦታ መብዛሕትኦም ዝወረደና በደል እናፈለጡ ክኽሕዱ ይደልዩ ኣብ ሓደ መዓልቲ ውሽጢ ትግራይ ኣብ ክልል ተሚት ቦታ ኣብ ሓደ ግዜ እቲ ጁንታ ኣብ ልዕሊ ሰሜን እዚ መጥቃዕቲ ፈጺሙ ኣዝዩ ዝተዋደደ ስራሕ እዩ ተሰሪሑ ልዕሊ 7,000 ፈቆዶ ከተማታት ምስ ስድሮኦም ደቂሶም ዝነበሩ ሰበስልጣን ሰብ ማዕረግ ሓለፍቲ ጀነራል ሓዊሱ መብዛሕትኦም ተታሒዞም እዮም ንመቐለ ክንቆጻጸር ከለና 1,300 መኮንናት ኣብ ኢድና ኣያተውን በቲ ጁንታ ተታሒዞም ብ100 ኪሎ ሜትር ሳእኖም አውጽዮም በእግሮም ክጓዓዙ ተገይሮም እዮም ኢሎም ቀዳማይ ሚኒስትር አብይ ናይ ጊዜ ጉዳይ ተዘይ ኮይኑ ኣብቲ ኩናት ይኹን ፕሮፓጋንዳ ሓቂ ስዒሩሎ ኢሎም ይሄ ሁሉ በደል ደርሶብን የሀገር ኢኮኖሚ የሚያናጋ አገር የሚያዋርድ ስራ ተሰርቶብን ተነጥቀን ተዘርፈን ተገለን ተክደን ስናበቃ መልሶ እኛን ወንጀለኛ ለማድረግ ጥረት ይደረጋል እዚ ኩሉ በደል ወሪድና ንቁጠባ ሃገርና ዘዛብዕ ንሃገርና ዘዋርድ ስራሕ ተፈጺሙና ተመንጢልና ተዘሪፍና ተቐቲልና ተኻሒድና እናሃለና ንዓና ገበንኛ ንምግባር ጻዕሪ ይግበር ኣሎ እዚ ዝሕዝን ነገር እዩ ብናተይ እምነት ናይ ጊዜ ጉዳይ ተዘይ ኮይኑ ኣብቲ ኩናት ሓቂ ስዒሩሎ ኣብ ፕሮፓጋንዳ እውን ሓቂ ስዒሩሎ እዮም ኢሎም ህወሓት ናይ ፕሮፓጋንዳ መድረኽ ዝተቆጻጸሎን ንሓያላት መንግስታት ትካላት ተጽዕኖ ፈጠርቲ በይነ መንግስታት ከምኡውን ዓበይቲ መራኸቢ ማዕኸናት እዝኖምን ኣእምሮኦምን ዝሃብዎ ብዘይ ምኽንያት ኣይኮነን ኢሎም ቲፒኤልኤፍ
በየተቋማቱ አምነስቲ በሉት ዩኤን በሉት ምናምን በሉት ኤጀንሲ ላይ ያለ ኢትዮጵያዊ አብዛኛው የቲፒኤልኤፍ ካድሬ ቤተሰብ አካል ህወሓት በትካላቱ አምነስቲ በልዎ ዩኤን በልዎ ምናምን በልዎ ኣብ ኤጀንሲ ዘለው ኢትዮጵያውያን መብዛሕትኦም ናይ ህወሓት ካድሬ ቤተሰብ ኣካል እዮም ኣብቶም ዝሓለፉ 20 ዓመታት ሰግሲጉ እዩ ንናይ መንግስቲ ኣሜሪካ እናወናበለ ዝርከብ ናይዚ ኤጀንት ካድሬ ስድራ እዩ ን20-30 ዓመት ኣዕርኽቲ ዝኾንዎ ገንዘብ ዘለዎ ኣዕርኽቲ ኣለዎ ዝተወረረ ሃፍቲ ኣለዎም ንሚድያ ገዚኦም እዮም ንኣባላት ፓርላማ ቆፂሮም እዮም ኣብ መተከል ግን ጉሙዝ ሎቢስት ምግዛእ ጥራሕ ከይኮነስ ከመይ ከም ዝዕደግ ስለዘይፈልጥ ድምፂ ዘስማዓሉ የለን ካብ መተከል ዝተመዛበለ ገባር ኣምሓራይን ኣገውን ዋላ ሓደ ድምፂ ዘስማዓሉ የለን ኢሎም ቀዳማይ ሚኒስትር አብይ በመሕዝነትን በሐቅነትን ጠጠው ዝበሉ ናይ ወፃኢ መሓዝቱና ኣለውና ዝበሉ ቀዳማይ ሚኒስትር አብይ ካልኦት ድማ ይህን ምጥምዛዝ ዝፍትኑውን ኣለው ኢሎም ካልኦት ሓይልታት ክርድእዎ ዝደልየኩም ብረብሓን ክብርን ኢትዮጵያ እንተደኣ መፂኹም ግን ዋላ ክሳደይ ሰይፍ እምበር ኣይኸውንን በመጥምዛዝ ዝኸውን ነገር የለን ተላኣኺ መንግስቲ ኣብ ውሽጢ ኢትዮጵያ ኣይፍጠርን ኢሎም ቀዳማይ ሚኒስትር አብይ አሕመድ ኢትዮጵያ ኣብ ኣፍደገ ፀድፊ ኣላ ኢሎም ዝኣምን ሳልሳይ ሓይሊ እዚ ፈፂሙ ኣይኸውንን ሎሚ ኢትዮጵያ ክትብተን እያ ዝብል ስጋት የብለን ኢሎም እቶም ቀዳማይ ሚኒስትር ገብረ መድህን ካብ ሲልቨር ስፕሪንግ ሜሪላንድ